መቐጸልታቲ ክወሃብ ዝቐነየ ኣስተምህሮ ቅነ ሕጊ ሚኒስትሪ ፍትሒ፣ ሎሚ እውን ምንዳፍን ምጥርናፍን ሕግታት ኣብ ኤርትራ ንዝብል ኣርእስቲ ኣብ ሰለስተ ክፋላት ተኸፋፊሉ እዩ ቀሪቡ። ቀዳማይ፣ ነቶም ካብ 1991 ጀሚሮም ዝወጹ ሕግታት ተመክሮ ምንዳፍ ዝብል ንኡስ ኣርእስቲ ብመንእሰይ ተኸስተ ሰሎሙን እዩ ቀሪቡ። ተመክሮ ምንዳፍ ሕግታት ብቐንዱ ነቶም ኣዋጃትን ምልክታታትን መሰረታውያን ሕግታት ዘጠቓለለ እዩ። ምንዳፍ ሕጊ እንታይ ማለት እዩ? ድሕረ ባይትኡኸ? ድሕሪ 1991 ዝተኣወጁ ሕጋጋት እቲ ተመክሮ እንታይ ይመስል? ቅድሚ ናጽነትከ ብልጫታትን ድኽመታትን ከመይ ይግለጽ? ኣብ መጻኢ ክተኣታቶ ዘለዎ ኣሰራርሓ ከመይ ክኸውን እዩ? ንዝብል ሕቶ እዩ ብሰፊሑ ኣብሪሁ። ምንዳፍ፣ እወጃን ምቅላዕን ሕግታት ኣብ ኤርትራ ነዊሕ ዓመት ዘመናት ዘቑጸረ እዩ። እቲ ብሕጊ እንዳባ ዝፍለጥ ናይ ዝተፈላለያ ብሄራትና ባህላውን ልምዳውን ሕግታት ምስ ንርኢ፣ ኣብ መበል 13 ክፍለ ዘመን ኣትሒዞም ክስራሓሎም ዝጸንሑ ኮይኖም፣ ድሒሮም ከኣ ብግቡእ ተጻሒፎምን ተደብቲሮምን ንረኽቦም። እዚኦም ኣብ ዝተፈላለዩ ብሄራትና ንረኽቦም ሕጊ እንዳባ ካብ መበል 13 ክፍለ ዘመን ጀሚሩ ክሳብ ሕጂ ተደብቲሮም ንረኽቦም ማለት እዩ። ሕጊ ለገበጨዋ ክበሃል ይከኣል፣ ሕጊ ኣድግና ተገለባ፣ ኩሎም እዞም ዝተፈላለዩ ብሄራትና ዘለዎ። ሕጂ እቲ ተመክሮ፣ እቲ ናይ ምንዳፍ ሕጊ ተመክሮስ ካብ ቀደም ዝጸንሐ፣ ክስርሓሉ ዝጸንሐ፣ ንውሱን ዋላ ዝውክል ይኹን እምበር፣ ተመክሮስ ጸኒሑና እዩ። ደብቲሮም ኣቢሎም፣ እዚ ንሕጂ ንጥቀመሉ ዝጸናሕና፣ ንሕጂ እውን ንሰርሓሉ መበገሲ ዝኾነና እውን እቲ ልምዳዊ ሕግታትና ወይ ከዓ እዚ ካስተመሪ ሎው ንብሎ እሱ እዩ ማለት እዩ። ምጽሓፍን ምድብታርን ናይዞም ሕግታት ድማ ብወከልቲ ናይቲ ብሄር፣ ዓሌት ወይ እንዳ ተዘትዩሉን ርእይቶ ተዋሂብዎን ብመስርሕ ምንዳፍ ሓሊፉ እዩ ሕጊ ኮይኑ ዝጸድቕ። እቲ ንድፊ ምስ ጸደቐ ድማ ነቲ ብሄር፣ ዓሌት ወይ እንዳ ከም ሕጊ ኮይኑ ከገልግል ብግቡእ ተጻሒፉ ይድብተር። ኣብቲ ናይ ምንዳፍን ምድብታርን መስርሕ ዝበዝሕ እዋን ዝዋስኡ እቶም ብቤተ ክህነት ወይ ቁርዓን ፊደል ዘቑጸሩ ክኢላታት እዮም ነይሮም። ኣብ ውሽጢ እቲ ብሄር ወይ ዓሌት ዝለዓሉ ዝኾነ ሕጊ ጠቀስ ጉዳያት ከኣ ነቲ ዝጸደቐ ሕጊ ብምውካስ በቶም ሽመኛታት ፍርድን ምሕደራን ረኸቡ። ሕጂ እዚ ወከልቲ ናይ ሓደ ብሄር፣ ዓሌት ወይ እንዳ ምስ ተኣከቡ፣ እቲ ንዖም ዝገዝኦም ሕግታት የጽድቑ ነይሮም ማለት እዩ። እቶም ናይ ክኢላታት ናይ ቤተ ክህነት ድዩ ናይ ቁርዓን ዘለዎም ከኣ ጽሒፎም ኣቢሎም፣ እቲ ሕብረተሰብ፣ ሶሳይቲ ይመሓደረሉ ነይሩ ማለት እዩ። ሕጂስ እቲ ልምዲ ጸኒሑ እዩ። ድሕሪ መግዛእቲ ጥልያን ከምኡውን ምምሕዳር እንግሊዝ ግን፣ እዚ ብሕጊ እንዳባ ዝፍለጥ ናይ ዝተፈላለዩ ብሄራትና ባህላውን ልምዳውን ሕግታት ብደረጃ ሃገር ተፈጻምነት ዘለዎም ሕግታት እናተተከኡ መጺኦም። ንግዜ ስርዓት ሃይለ ስላሰን ደርግን ከም ኣብነት እንተወሲድና፣ እቲ ሕግታት ኣብ ነጋሪት ጋዜጣ ተኣዊጁ ኣብ መላእ ህዝቢ ተፈጻምነት ንክህልዎ ተሓሲቡ ኣብ ግብሪ ውዒሉ ነይሩ። እዚ ሕጊ እንዳባ ዝበሃል፣ በቲ መግዛእታዊ ሕግታት እንዳተተክአ ንኹለን ከም ሃገር፣ ኤርትራ ከም ሃገር ምስ ቆመት ከኣ ልክዕ ከምኡ ማለት እዩ። ንኹሉ ዘገልግል ሕግታት ክወጽእ ጀሚሩ ማለት እዩ። ምንዳፍ ሕጊ ክበሃል ከሎ፣ ምልከት ቋንቋ፣ ስርዓተ ነጥቢ፣ ዕምቆት ኣፍልጦ ብዛዕባ እቲ ዓውዲ፣ ምስ ተመሳሰልቲ ዓውድታት ዘለዎ ኣፍልጦን መረዳእታን፣ ናይ ምግላጽ ዓቕምን ጽፉፍነትን ከም ዝሓትት፣ ከምኡውን ምሁራትን ምኩራትን ሰባት ከም ዝጠልብ እዩ ወሲኹ ኣብሪሁ። ብድሕሪ እዚ፣ ነቲ ኣብ 1997 ዝተበገሰ ምንዳፍን ምርቃቕን ድብቱራት ሕግታት ከኣ ኣቶ ዳንኤል ሰመረ እዩ መግለጺ ሂብሉ። እዚ ክግለጽ ዝጸንሐ ኣብ 1991 ዝተኣወጀ ሕጋጋት፣ ምስ ግዜ ዝመሓየሽ፣ ንመሰጋገሪ ተባሂሉ ዝተነድፈ እዩ ብምባል ኣተኣሳሲሩ መግለጺኡ ዝሃበ ኣቶ ዳንኤል፣ ኣብ 1997 ኤርትራ ናይ ገዛእ ርእሳ መሰረታዊ ድብቱራት ሕግታት ከተውጽእ ነይርዋ። መስርሕ ጀሚሩ። በዚ መሰረት ከኣ ኮሚተ ምንዳፍ ሕጊ ኣብ ውሽጥን ወጻእን ቆይሙ። ናይ ምጽፋፍ ስራሕ እውን ተኻይዱ። ሲቪላውን ገበናውን ሕግታት ብዕቱብ ተራእዩ ድሕሪ ምባል፣ መሰረታውያን ሕግታት ኣብ ምንታይ ኣብ ምንታይ ከም ዝኾነ ተለልዩ ስለ ዝጸንሐ፣ ምስቶም ኣብ ዝተፈላለየ ዓውድታት ዝነጥፉ መሻርኽቲ ኣካላት ይኹኑ ወይ ከዓ መንግስታውያንን ዘይመንግስታውያንን ኣካላት ርክባት ብምክያድ፣ እዚ ንመጻኢ ንህዝቢ ኤርትራ ከገልግል ዝድለ ዘሎ መሰረታዊ ሕግታት እንታይ ክመስል ኣለዎ ንዝብል ሕቶታት፣ ብፍላይ ከዓ እቲ ገበናዊ ሕግን ንግዳዊ ሕግን ብዝምልከት እንታይ ክመስል ይድለ ንዝብል ሕቶ ሓደ ናይ ምምኽኻር ርክባት ተኻይዱ ነይሩ። ስለዚ ኣብቲ ናይ ምምኽኻር ርክባት እቲ ከዓ ዝተፈላለዩ ኣካላት ከም ዝሳተፉ ተገይሩ። ኣማኸርቲ ቁጠባ መንግስቲ ኤርትራ፣ ወከልቲ ሚኒስትሪታት ጉዳያት ወፃኢ፣ ውሽጣዊ ጉዳያት፣ ፋይናንስ፣ ሚኒስትሪ ዕዮን ማሕበራዊ ድሕነትን፣ ሚኒስትሪ ሕርሻ፣ ሚኒስትሪ መጓዓዝያን መራኸቢታትን፣ ሚኒስትሪ ፓብሊክ ወርክስ፣ ዞባዊ ምምሕዳር፣ ጥዕና፣ ቱሪዝም፣ መሬት፣ ማይን ኣከባብን፣ ከምኡውን ኮሚሽን ረድኤትን ተሃድሶን ኤርትራ፣ ፖሊስ ኤርትራ፣ ዩኒቨርሲቲ ኣስመራ፣ ህግደፍ፣ ኣባላት ሚኒስትሪ ፍትሒ፣ ጠበቓታትን ካልኦት ተሳተፍትን ዝተረኽቡሉ ናይ ምምኽኻር ወይ ከዓ ናይ ምምይያጥ ርክባት ተኻይዱ። ምስ ገበናዊ ሕጊዝስ እንታይ እዩ ክመስል ንደልዮ? ብልክዕ ነቲ ባህግታትን ሃንቀውታን ናይ ህዝቢ ኤርትራ፣ ንባህልን ክብርታትን መትከላትን ናይ ህዝብን መንግስትን ከንፀባርቕ እንተኾይኑ እንታይ ክመስል ኣለዎ ዝብል ሕቶ በዞም ዝምልከቶም ኣካላት ምይይጣት ተኻይዱሉ። ኣብዚ ምይይጥ እዚ ከዓ ኣዝዮም መሃነፅቲ ዝኾኑ ርእይቶታት ተኣኪቦም ማለት እዩ። ብፍላይ ኣብቲ ንንግዳዊ ሕጊ ብዝምልከት ዝተኻየደ ርክባት፣ እቲ ንግዳዊ ሕጊ ብፍላይ ንናይ ዘቤታውን ናይ ደገ ንግድን ወፍርን ሰሓብነት ክህልዎ ዝኽእል፣ ምዕቡል ትውጊታት ባንክ ከተኣታቱ ዝኽእል፣ ፎርዋርድ ሉኪንግ ወይ ከዓ ንቕድሚት ዝጠመተን ከተዓፃፅፍ ከዓ ዝኽእል፣ ዘገላብጥን ዘተዓፃፅፍን ንግዳዊ ሕጊ ክዳሎ ዝዓለመ ለበዋታት ሓሊፉ። እቲ ገበናዊ ሕጊ እውን ብተመሳሳሊ ከምኡ ነቲ መሰጋገሪ ገበናዊ ሕጊ ወይ ከዓ ነቲ ተመክሮታት ኣብ መሰጋገሪ ገበናዊ ሕጊ ዝነበረ ሕፅረታት መሊኡ እንታይ ክመስል ከም ዝግብኦ ሓደ ርእይቶታትን ትዕዝብትታትን ተኣኪቡ። እዚ ዝተኣከበ ርእይቶታት ከዓ ድሒሩ እቲ ሕግታት እንታይ ክመስል ከም ዘለዎን ነቶም ንድፊ ሕጊ ከዳልዉ ዝቑፀሩ ክኢላታት ከዓ ከም መወከሲ ስራሕ ኮይኑ ከዓ ዘገልግል ኮይኑ ማለት እዩ። ብርግጽ፣ እቲ ቅድሚ ሕጂ ኣብ 2015 እቲ ሕግታት ምስ ማዕበለ፣ ተመሳሳሊ ኣኼባታት ወይ ሓውሲ ዋዕላ ግበር ነይሩ። ከም ውዱእ ስራሕ ተራእዩ እውን ተዘርጊሑ ኣብ ዞባታት ክሳብ ምምሕዳር ከባቢታት ከይተረፈ ዝተዘርጋሕሉ ዞባታት ኣሎ ማለት እዩ። ኣብቲ ዝነበርናሉ እዋን፣ ግን እቲ ኣፍልጦ የለን። ምስ ኩሉ እቲ ብዝሒ ሕግታት ናይዚ ሃገር፣ ኣነ ምናልባት ሚኒስትሪ ፍትሒ ከም ሓደ ዓቢ ሚኒስትሪ ነቲ ትካላዊ ኣሰራርሓ ንምምሕያሽ ዝገብሮ ዘሎ ጻዕሪ ካብ ነዊሕ እዋን ዝጀመረ ዓቢ ስራሕ እዩ። ግን በይኑ ተጓዒዙ ክዕወት ስለ ዘይክእል፣ ነቲ ካልእ ትካላት እውን ማዕረ ማዕሪኡ ንምምዕባሉ ወይ ንምምሕያሹ ብዙሕ ጻዕሪ ክግበር ዘሎ ኮይኑ ይስማዓኒ። እቲ ጽሑፋት ምዝርጋሕ ጥራሕ ዘይኮነ፣ ኣብ ዞባታት ክኢላታት የድልዮም። ንኣብነት፣ ኣብ ምምሕዳር ዞባታት፣ ኣብ ምምሕዳር ከተማታት፣ ዋላ ኣብቲ ስታፋት ከይተረፈ፣ ናይ ሕጊ ክኢላታት ሃልዮም፣ ንዝተፈላለየ ሸነኻቱ ምኽሪ ምሃብ የድሊ። ክሳብ ሕጂ ክንከዶ ዝጸናሕና ግን ዳርጋ ኩሉ ብሃሰሰ ለባም እዩ። ኣብ ዞባታት ናይ ሕጊ ክኢላታት ኣይነበሩን። ምናልባት ሓደ ሓደ ግዜ ክጨንቀካ ከሎ ናብ ኣኽባሪ ሕጊ ትኸይድ፣ ወይ ነስመራ መጺእካ፣ ደገፋት ትሓትት ኢኻ። ግን ኩሉ ከምኡ ይገብሮን እዩ። ብኸምኡ ከም ዝስራሕ እውን ዝፈልጥ ኣዝዩ ውሑድ እዩ። ከምኡ ስለ ዝኾነ ኣብቲ ዞባታት ብፍላይ ኣብቲ ምስ መሰል ዜጋታት ዝተኣሳሰረ ብዙሕ ጌጋታት ኢና ንፍጽም። ምኽንያቱ ሓደ ጉዳይ ክመጽእ እንከሎ ክትኣትዎ ትኽእል ዲኻ? ምስ ኣተኻዮ እውን ክትወጽእ ትኽእል ዲኻ? ብዙሕ ኣይትሓስበሉን ኢኻ። በቲ ሕጋዊ ሸነኻቱ ጥራሕ ከም ሓደ ናይ መንግስቲ ሓላፊ ወይ ከዓ ተልእኾ ዝሓዘ ሰብ ነቲ መደባት ንምፍጻም ጥራሕ ኢኻ ትህቅን። ከምኡ ስለ ዝኾነ፣ ብዙሕ ጸገማት ኣለዎ። ስለዚ ንሕና እቲ ጽሑፋት ምዝርጋሕ ጥራሕ ዘይኮነ፣ ማዕሪኡ እቲ ናይ ስራሕ ባይታ ዞባታት ስለ ዝኾነ፣ ኣብ ኩሉ ሸነኻቱ ናይ ሕጊ ክኢላታት ክህልዉና ኣለዎም። እዞም ድብቱራት ሕግታት እንዳባ ከም መወከስን ከም እንታይ ትብሎን ነቲ ሕብረተሰብና ዘንጸባርቕ ሕግታት ትሕግጎ ሳብ ዝነበርኩም ወይ ትነጥፉ ሳብ ዝነበርኩም ሲ ከም መወከስ ተጠቒምኩምሎም ዲኹም ነዞም ሕግታት እዚኣቶም? ኣብ ናይ ክልቴኹም ፕረዘንቴሽን ከምኡ ይረኣኹም። ኣዝ ኢፍ ነቶም ሕግታት እንዳባስ ተጎስዮም ነቶም ካልኦት ዝጸንሑ ድብቱራት ሕግታት ጥራይ ተወኪስኩም ነዚ ሕጊ ከም ዝነደፍኩሞ እዩ ዘስምዕ እዚ ኣቀራርባኹም እሞ ኣብዚ ናይ መብርሂ ደሊ። ነቕርቦ ዘለና ትሕዝቶ ኣብቲ ሕግታት እንዳባ ዘተኮረ ዘይኮነስ፣ ብዛዕባ ምንዳፍ ሕግታት ስለ ዝነበረ ንእግረ መንገድና ዝተላዕለ ነጥብታት እዩ እዚ ሕጂ ክግለጽ ዝጸንሐ። እቲ ክግለጽ ዝተፈተነ ካብ ግዜ ጥልያንን እንግሊዝን ዝወፁ ዝነበሩ ሕግታት ንኹሎም ኤርትራውያን ብማዕረ ተፈጻምነት ክህልዎም ዝተሓስቡ ሕግታት እዮም ዝወፁ ነይሮም እምበር፣ ልክዕ ከምቲ ናይ ሕግታት እንዳባ ወይ ከዓ ከምቲ ልምዳዊ ሕግታት ኣብ ውሱን ከባቢታት ተፈጻምነት ክህልዎም ዝተሓስቡ ስለ ዘይነበሩ፣ ብፍላይ ድማ ኣብቲ ናይ መግዛእቲ ሃፀይ ሃይለ ስላሴ እንተሪእና፣ ኣብቲ ሲቪላዊ ሕጊ ብግኑዝ ዓንቀጽ እቶም ብጽሑፍ ይኹን ብዘይጽሑፍ ክስርሓሎም ዝጸንሑ ልምዳውያን ሕግታት በዚ ሲቪላዊ ሕጊ ተተኪኦም ዝብል ግሉጽ ዝኾነ ድንጋጌታት እውን ስለ ዝነበሮ፣ ንኡ ንምጉላሕ ተባሂሉ ዝተጠቕሰ እምበር፣ ሕብረተሰብና በዞም ልምዳውያን ሕግታቱ ክሳብ ሕጂ እውን ይጥቀመሎም ከም ዘለዉ ተሳሒቱ ከም ዘይኮነ ምናልባት ንምጥቃስ እየ ክውስኸላ ደልየ። ብዛዕባ ምጥርናፍን ምውህሃድን ሕግታት ቀጺሉ መጽናዕታዊ ኣስተምህሮ ዘቕረበ ሰናይ ክፍሉ እዩ። ኣብ ኤርትራ ካብ 1991 ክሳብዚ ዘለናዮ ግዜ 312 ዝተኣወጁ ዝተፈላለዩ ሕግታት ኣለዉ። እዚኦም ውጽኢት ናይቲ ኣቐዲሙ ክግለጽ ጸንሐ መስርሕ ምንዳፍ እዮም። ኣብዚ ግዜ ኮይንና ምስ እንሪኦም፣ እዞም 312 ሕግታት ኣበይናይ ደረጃ ኣለዉ? ኣዋጅ 1 ናይ 1991 እንድሕር ኣብ መስከረም 15 1991 እዩ ወፂኡ ተልናሲ፣ እዚ ሕጊ እዚ ክንደይ ገይሩ ኣሎ ማለት እዩ? 30 ዓመት ዕድመ ኣቑፂሩ ኣሎ ማለት እዩ። ልክዕ ከም ሰብ ስብ መዓልታትን ዕድመታት እናቑፀረ እዩ ዝኸይድ፣ ዕድመ ኣለዎ። ስለዚ ሎሚ ኸ ከመይ ኣሎ ኢልካ ትሓስብ ግድነት ይኸውን። ካልኣይ፣ ናይዞም 312 ሕግታት እቲ ጽሑፋዊ ሰነዶም ብጽሑፍ መልክዕ ስለ ዝዝርግሑ፣ እሞ ኸዓ ሕጊ ምስ ተዘርግሐ፣ ከምዚ ቀዲሙ ክንገረና ዝጸንሐ፣ ኣብ ኢድ ሰብ፣ ኣብ ኢድ ህዝቢ፣ ኣብ ኢድ ተገልጋላይ፣ ተጠቃማይ ክበጽሕ ኣለዎ እንተኾይኑ፣ ነፍሲ ወከፍ ሰብ፣ ነፍሲ ወከፍ ዜጋ ነዞም 312 እሞ ኸዓ መብዛሕትኦም ኢና ዘለና ኣብ ትግባረ ዘለዉ ወሰንቲ ቀየድቲ ሕግታት ኣብቲ ናቱ ወይ ኣብቲ ናታ ትሕዝቶ ወይ ኮሌክሽንስ ኣሎ ዶ የለን ዝብል ሕቶ ኸዓ ኣገዳሲ ይኸውን ማለት እዩ። ምክንያቱ እዚ ኩልና ብእኩብ ብውልቀ ሰብ ወላ ብደረጃ ትካልን ማሕበርን ክንምልሶ ዘለና ሕቶ እዩ። ምክንያቱ ሕጊ ናይ ሃገር ክሳዕ ዝበልና ነፍሲ ወከፍ ክሕዞ ኣለዎ። ምክንያቱ እቲ ሕጊ ኸዓ ንህዝቢ እዩ ክሳዕ ተባህለ ሲ፣ ኩሉስ ኣለና። ሳልሳይ ከዓኒ ስፔሻሊ እዚ ዝያዳ ናብቲ ናይ ሞያዊ ኣንፈቱ ዘቕንዐ ክኸውን ይኽእል እዩ። ኣብ መንጎ እዞም 312 ሕግታት በብርእስቶም ማለት እዩ ዘለዉ ዝተፈላለዩ ዝምድናታት፣ ዝተፈላለየ ገጽ ዘለዎም ዝምድናታት ከመይ ይመስል? ምኽንያቱ ኣብ መስርሕ ሕጊ በብእዋኑ ስለ ዘጋጥሙና፣ እዞም ሕግታት እዚኦም ነናሕድሕዶም ክራኸቡ ከለዉ ዘለዎም ሓድሕዳዊ ዝምድና፣ ሓድሕዳዊ ምትንኻፍ ከመይ ይመስል የተሓሳስብ ማለት እዩ። ኩሉ ሻዕ ከም ሕቶ ኣብ ቤት ፍርዲ ክለዓል ይኽእል፣ ኣብ ናይ ኣካዳሚያዊ፣ ኣብ ናይ ትምህርታዊ ጉዳያት ክለዓል ይኽእል፣ ኣብ ናይ ስራሕ ከምዚ መንጎ ኣብ ሕቶ ክመጽእ ዝጸንሐ እውን ኣብ መንጎ ንኣብነት ኣብ መንጎ ናይ ምምሕዳራዊ ኣካይዳን ናይ ቤት ፍርዲ ኣካይዳን ዘሎ ውፅኢት ናይቶም ኣብቲ ሕግታት ዘሎ ዝተፈላለየ ገፅ ዘለዎ ዝምድና ስለ ዝኾነ፣ እዚ ኸ ከመይ እዩ? ንሕና ኸ ንፈልጦ ዲና ዝብል ሕቶታት ክትሓትት ትጅምር ማለት እዩ። ስለዚ መሰረት ናይዚ ኩሉ ነገር እዘን ሰለስተ ሕቶ ይኾና ማለት እዩ። ስለዚ ነዚኤን፣ እዚ ሕቶ እዚ ናይቲ ምውህሃድን ምጥርናፍን ዝበሃል መስርሕ፣ ዘይተርፍ መስርሕ፣ ኣብ መስርሕ ኣብ ሓደ ስርዓተ ሕጊ ናይ ሓንቲ ሃገር ዘይተርፍ መስርሕ ውፅኢት ይኸውን ማለት እዩ። ስለዚ ምውህሃድ ሕጊ እንታይ? ቅድሚ ናብቲ ናህና ዲቴይል ምእታውና ኣሕፅር ኣቢለ ክገልፆ ክፍትን እየ። እዚ ኣብ ስክሪን ትርእይዎ ዘለኹም ሓደ ቴክኒካዊ ዝኾነ፣ ምናልባት ዕሙቕ ዝበለ ሞያዊ ዴፊኒሽን ወይ ትርጉም ክኾን ይኽእል እዩ። ብሕፅር ዝበለ ግን ሓደ ንኹላና ቅልል ብዝበለ ኣብነት ክበኩም፣ ካብ ናይ ትሕተ ቅርፂ ወይ ናይ ምህንድስና ሓደ ኣብነት ክበኩም እየ። ኣብ ዝኾነ ሃገር ሓንቲ ሓዳሽ ከተማ ወይ ዓዲ ክትምስረት ከላ፣ ተቐዲሙ ዝመፅእ ኣብ ሓደ ሰጣሕ ጎልጎል ዝተፈላለዩ ትሕተ ቅርፅታት ከመይ ኢሎም ይስርሑ፣ ሓደ ህንፃ፣ ሓደ ደርቢ፣ ሓደ ድልድል፣ ዝተፈላለዩ ትሕተ ቅርፂ በብእዋኑ ብዝተፈላለየ ዓቐን፣ ብዝተፈላለየ ብራኸ በብእዋኑ እንዳተሰርሑ ሓንቲ ከተማ እንዳዓበየት ትመፅእ። ድሕሪ ግዜ ግን ኣብታ ከተማ ዘለዉ ትሕተ ቅርፅታት በብእዋኑ ብዝተፈላለየ መልክዕ፣ ብዝተፈላለየ ቅርፂ ኣብታ ሃገር በብሓደ ኣብታ ከተማ ክበቑሉን ክወፁን ምስ ጀመሩ ዘይተርፍ ሓደ ሕቶ ኣሎ። እሱ ከዓኒ እቶም ዝተፈላለዩ ትሕተ ቅርፅታት፣ ንኣብነት እቶም ዝተፈላለዩ ህንፃታት፣ ርሻናት እንታይ እዩ ዝምድና ዘለዎም? ስለዚ እቶም ኣብቲ ሓዳሽ ከተማ ዘለዉ ሕብረተሰብ ወይ ኮም ስርዓተ ቅርፂ፣ ስፔሻሊ ስርዓተ ፅርግያ ምውፃእ ኣገዳሲ ይኸውን። ምኽንያቱ ካብ ሓደ ህንፃ ናብ ሓደ ህንፃ ክትከይድ ከለኻ በየን ኢኻ ትሓልፍ? ብዝተኸፍተ ብዝረኸብካዮ ዲኻ ትሓልፍ ወይ በየናይ መገዲ ኢኻ ትሓልፍ? ናበይ ትጥወ? ኣይናይ ዝፍቀድ፣ ኣይናይ ብብሽክለታ ዝሕለፍ ዘይሕለፍ፣ ኣይናይ ብማኪና ዝፍቀድ ዘይፍቀድ ዝብል ስርዓተ ፅርግያ ክተውፅእ ግድን ይኸውን። ስለዚ እምበኣር እዚ ኣብነት ናህና ተመሊስናዮ፣ ኤርትራ ካብ 1991 ከም ሓዳስ ሃገር በተን ሽዑ ከምዚ ኣቐዲሙ ክንገረና ዝጸንሐ በተን መሰጋገሪ ሕግታት ሀይልና ተተበጊስና ኣብ 30 ዓመት ከኣኒ በብዓመቱ 312 ሕግታት እንድሕር በጺሕና በብእዋኑ ኣብዚ ጽፍሒ እዚ በብእዋኑ ዝተፈላለዩ ዓቐንን መጠንን ዘለዎም ሕግታት ወጺኦም ኣለዉ። ኣብ ነናሕድሕዶም ዘለዎ ዝምድና፣ እቲ ንዕኦም ዘራኽብ ጽርግያታት፣ መገድታት ከመይ ይመስል ኢልካ ምሕሳብ ከኣኒ ናይ ምውህሃድ ሕግን ምጥርናፍን ሕቶ ይኸውን። ስለዚ ነዚ ሓደ ቅርጺ ንምትሓዝ ንምምላስ ከኣ ተበጊሱ ኣሎ። ናብዚ ደፊኒሽን እንተተመሊስና ከኣኒ ብሕጽር ዝበለ ኣብ ሓደ ስርዓተ ሕጊ በብእዋኑ ንዝወጹ ኣብ ስራሕ ንዝወዓሉ ዝተፈላለዩ ሕግታት በርእስታቶም ብምስራዕ፣ ኣብ ውሽጢ እቶም ሕግታት ኣብ ሓድሕዶም ዘለዉ ዝተፈላለዩ ገጻት ዘለዎም ዝምድናታት ንተጠቀምቲ ሕጊ ብቐሊልን ስነ-ፍልጠታዊ ኣገባብን ውዳበን ምምልካት ዝግበረሉ መስርሕ እዩ። ስለምንታይ ኢና ንገብሮ ተልኩም ከኣኒ? ሕግታት ተኣዊጆም ክኸዱ እንከለዉ ናይ ምኹማር ባህሪ የርእዮም፣ ይተሓላለኹ ድማ። ስለዚ ምንጻሮምን ምስ ግዜ እናቓነኻ ምኻድን ኣገዳሲ ይኸውን። ንሕድሕዶም እናዋሰብናን እናወሃሃድናን ምኻድ ግድን እዩ። ካብዚ ብምብጋስ ነዚ ግዜ ዘስርሑ ሕጋጋት ንምንጻርን ምውህሃድን ቅድሚ ሕጂ ዝነበረ ተመክሮ ምጥቃስ ይከኣል ይብል መንእሰይ ሰናይ። ብርእሶም ዝቖሙ 312 ሕግታት ንብል ኣለና። ስለዚ እዘን ሕግታት እዚአን ነንሓድሕደን ኣዋሲብና እንድሕር ፈጢርናየን፣ ንኣብነት ኣዋጅ 1 ምስ ኣዋጅ 2 ምስ ኣዋጅ 3 ኢላ ምስ ኣዋጅ 181 ከምኡውን ምስተን 123 ዝበጽሓ ሕጋዊ ምልክታታት ምስ ካልኦት በብሓደ እንዳዋሲብናየን ብቅልል ዝበለ ናይ ኣብ ማተማቲክስ ዝጥቀሙሉ ናይ ማልቲፕል ቫሪዬሽን ኮምፓሪዝን ዝበሃል ፎርሙላ ብሲምፕል ማለት ተሪእናዮ 48,516 ፖሲቢሊቲስ ኣሎ። እዘን ሕግታት እዚአን ነንሓድሕደን ተዋሲብናየን ማለት እዩ። ስለዚ እዚ ፖሲቢሊቲ ከኣ ንነፍሲ ወከፍና ኣጋጢምና እዩ። ምኽንያቱ ሓደ ዳኛ ኣብ መስርሕ ፍርዲ ከሎ፣ ሓደ ጠበቓ ኣብ መስርሕ ክርክር፣ ሓደ በዓል ጉዳይ፣ ሓደ ዝኾነ ናይ ኣብ ሕጊ ዘሎ ሰብ ኣብ መንጎ እዞም ሕግታት ዘለዉ ዝተፈላለዩ ዝምድናታት ኣብ መስርሑ ከም ዘጋጠምዎ ርዱእ እዩ። ስለዚ ነዞም ከባቢ 48,000 ዝበጽሑ ፖሲቢሊታት ኢና ንዛረብ ዘለና ማለት እዩ። ስለዚ ነዚ ንምግባር ኣገዳሲ እንድሕር ኮይኑ እምበኣር፣ ኣብዚ ዝሓለፍናዮ ታሪኽና፣ ኣብዚ ታሪኽ ናይ ሚኒስትሪ ፍትሒ ብፍላይ፣ ቅድሚ ሕጂ ዝተገብረ ተመክሮ እንታይ ይመስል ዝብል ኣሕጽር ኣቢለ ክገልጾ እዩ። እሱ ኸኣ እቲ ቀዳማይ ዝጸንሓና ተመክሮ፣ እቲ ቦኽርን ኣገዳስን ዝኾነ ተመክሮ፣ ናይዚ ሎሚ ንገብሮ ንፍትን ዘለና ኸኣ መሰረት ዝኾነና፣ ኣብ 2006 ብሚኒስትሪ ፍትሒ ዝተገብረ ናይ ምጥርናፍ ስራሕ እዩ። ምጥርናፍ እየ ዝብል ዘለኹ ዝያዳ፣ ኮምፓይሌሽን ማለት እየ። እዚ ኸኣ ከምዚ ኣብ ስክሪን ትርእይዎ ዘለኹም ኣብ ሕዳር 2004 ጀሚሩ፣ ኣብ ለካቲት 2007 ከኣኒ እቲ መወዳእታ መልክዑ ክሕዝ ዝኸኣለ እዩ። ኣዝዩ ኣገዳስን መሰረታውን እዩ። ኣብቲ ሽዑ እዋን ከኣኒ ብሙሉእ ዓቕሚ ናይ ሚኒስትሪ ፍትሒ ካብቲ ዝረኸብናዮ ሰነዳት ማለት እዩ። ብሙሉእ ዓቕሚ ናይ ውሽጢ ሃገር ክኢላታት ዝፈረየ ኮይኑ፣ ነቲ ስጋዕ 2006 ዛጊት ተሓቲሞም ተኣዊጆም ዝነበሩ ሕግታት ኣብ 38 ቴማውያን ኣርእስትታት መቓቒሉ ብናይ ሶፍት ኮፒ ማለት እዩ፣ ብሶፍት ኮፒ ብዲጂታላዊ መልክዕ ዝተዳለወ ስራሕ እዩ። ገምጋም ከኣ ከም ዝጠቒስዮ ዘለኹ ኣዝዩ ጠቓሚ፣ ንዓና እውን መበገሲ ዝኾነና መሰረት ዘንጸፈ እዩ ነይሩ። ትሕዝትኡ ድማ ካብ 91 ስጋዕ 2006፣ መወዳእታ ከኣ ኣዋጅ 156 ከምኡውን ሕጋዊ ምልክታ 114 ጠርኒፉ ነይሩ። ከምዚ ኣብ ስክሪን ትሪእዎ ዘለኹም ከኣኒ ነቲ ኣቐዲመ ከብርሆ ዝፈተንኩ ዕላማታት ናይ ምጥርናፍን ምውሃድን ንምግባር ሙሉእ ብሙሉእ ነቲ ቅኑዕ ኣገባብ ሒዙ ተበጊሱ እዩ። ወላ ድኻማትን ሕጽረትን ኣለዎ ተበልና ኣብቲ ዕላማ እንታይ እዩ ዘድልየና ዘሎ ንምባል ግን ከምዚ ኣብ ስክሪን ትሪእዎ ዘለኹም ኣብ ሕጊ ዘሎ ምትእስሳር ካብኡ ዝተወስደ እዩ። እዚ ኣብ ስክሪን ትሪእዎ ዘለኹም ኣብ ሕጊ ዘሎ ዝተፈላለየ ምትእስሳር ንምጽናዕ ዝሕግዝ፣ ጎደሎ ክርከብ ከሎ፣ ላኩና ክርከብ ከሎ ብቐሊል ምልላዩ መፍትሒ ክርከበሉ ይብል ኣሎ። ካልእ እታ ሳልሰይቲ ነጥቢ እንተሪኢኹማ እቲ ኮንሶሊዴሽን እውን ከም ዕላማ ኣትዩ ኣሎ ኣብዚ። ምኽንያቱ እቲ ምስቲ መሰረታዊ ድብቶ ሕግታት እቶም ዝወፁ ዘለዉ ሕግታት ከም ዝሳነዩ ምግባር ይብለና ኣሎ። መቐፀልታ ናቱ እውን ሪሰርች ክገብር ዝደሊ ሰብ ብዘይ ዝኾነ ሽግር ቀልጢፉ ክረኽቦ፣ ከምኡውን ዳያኑን ካልኦት ሰራሕተኛታት ኣብያተ ፍርዲ ኹን ኣኽበርቲ ሕጊ እውን ከምኡ ሙሉእ ሓበሬታ ክረኽቡ፣ ኣፕዴትድ ክኾኑ፣ ቅኑዕ ሕጊ ኣይናይ እዩ፣ እቲ ኢፌክቲቭ፣ እቲ ሕጂ ዝዓዩ ዘሎ ሕጊ ኣይናይ እዩ ንምዃኑ ንኽፈልጡ ክሕግዝ ተባሂሉ፣ ብዓብዩ እውን ነቲ ፓብሊክ ዝበሃል ወይ ዝዓበየ ተጠቃማይ ዝበሃል ህዝቢ ከዓኒ ከምኡ ኣፍልጦ ክረክብ ተባሂሉ እዩ። ሕጂ እውን እቲ ናቱ ርዝነት ክርዳኣና ክእል እዩ። ምክንያቱ እዚ ንገብሮ ዘለና ቅነ እንድሕር ሕጊስ ኣብ ሕብረተሰብ ከይዱ ኣፍልጥኡ ንምዕባይ ዝብል ሓደ መሰረታዊ ራእይ ሒዝና ተተበጊስና፣ እቲ ኮንሶሊዴሽን ከዓ ነዚ ራእይ እዚ ብቐጥታ ዝትንክፍ፣ ነቶም ሕግታት ብቐሊሉ ብምቕራብ ዝትንክፍ ምዃኑ እቲ ናይ 2006 ሰነድ ብንጹር ነቲ ታርጌት ከም ዘቐመጦ ንርኢ። ስለዚ ብኸምዚ ኣገባብ ከዓኒ ብሶፍት ኮፒ ኮይኑ ብሊሚት ብውሱን ዓቐን ወፂኡ። ኣብቲ ሽዑ እዋን ካብቲ ሰነዳት ናይቲ ጽሑፍ ከም ዝረኸብናዮ ሓደ መሰረታዊ ሕጽረት ከም ነበሮ እቶም ዘዳለውዎ ሰባት ኣጽኒሖምልና ኣለዉ፣ ክጠቕሶ እየ። እሱ ከዓኒ እሱ ክወጽእ ከሎ ንመግዛእታዊ ሕግታት ዘጠቓልል ኣይነበረን። ምኽንያቱ ሰለስተ ምኽንያታት ኣሎ ኣብዚ። ሓደ፣ ብጀካቶም ኣብ ውሑዳት ኣብ መግዛእታዊ ትካላት ዝጸንሑ ኣብ ሓጺር ግዜ ክርከቡ ኣይተኻእሉን ይብል እቲ ሰነድ እቲ ኣብ 2006። ካልኣይ እውን ቅድሚ 91 ቅድሚ ናጽነት ዝነበሩና መግዛእታዊ ሕጊ፣ ምኽንያቱ ካብ ግዜ ጥልያን ዝጅምር ስጋዕ መወዳእታ ማለት እዩ ዝጸንሐ ሰፊሕ ናይ መግዛእታዊ ሕጊ ባእታታት ከም ዝነበረ ጽቡቅ ጌርና ንፈልጥ ኢና። ዳሕራይ እውን ዩኤል ጽቡቅ ጌሩ ስለምንታይ ብዛዕባ መግዛእታዊ ሕጊ ምዝራብ ኣገዳሲ ከም ዝኸውን ከብርሆ እዩ። ብድሕሪ እዚ መጽናዕታዊ ኣስተምህሮኡ ናብ ተዓዘብቲ ዘቕረበ ዮኤል ኪዳነ ማርያም እዩ። ኣብ ውሽጣዊ ወይ ዘቤታዊ ሕጋጋት፣ ኣህግራዊ ውዕላት፣ መግዛእታዊ ሕጋጋት ዘተኮረ ድማ ጠቒሱ። መድረኻት ስራሕ እቲ ዝበልክዎ ማለት እዩ። ኣብ ነፍሲ ወከፍ ስራሕ፣ ኣብ ዘቤታዊ ሕጊ ክኸውን ይኽእል እዩ፣ ኣብቲ መግዛእታውያን ሕግታት ክኸውን ይኽእል እዩ፣ ኣብቲ ናይ ስራሓት ኣብ ኣህጉራውያን ውዕላት ንብሎም ዘለና ክኸውን ይኽእል እዩ። እዚኦም ሓሙሽተ መድረኻት ስራሕ ኣለዉ። እቲ ቀዳማይ እቲ ሕግታት ምውሳን እዩ። ሕግታት ምውሳን ማለት ሓደ እቲ ደረት ክኸውን ይኽእል እዩ። ሓደ ደረት ክኸውን ይኽእል እዩ። ካብ ኣህጉራውያን ውዕላት እቲ ስኮፕ ናህና፣ ደረት ማለት እቲ ስኮፕ ኣየናይ ኢና ነእትዎ፣ ካብ መግዛእታውያን ሕግታት ኣየናይ ስኮፕ ዝኣቱ፣ ከምኡውን ኣብ ዘቤታዊ ሕግታት ከ እቲ ከም ሕጊ ኢልና ንሕና ንፈልዮ ወይ ድማ ንቆጽሮ ወይ ድማ ትሪት ንገብሮ ኣየናይ እዩ ዝብል ምውሳን የድልየና እዩ። ሕጂ እቲ ቀዳማይ ስራሕ ናይ ኣይደንቲፊኬሽን ስራሕ እዩ፣ ናይ ወይ ድማ መድረኽ እዩ። ብድሕሪ ምውሳን ምእካብ ናይ ዘሎ ወይ ድማ ናይ ኮሌክሽን ንብሎ፣ ድሕሪ ምውሳን ምስ ተኣከበ ከኣ ብሓደ መልክዕ ዲጂታላይዝ ንክኸውን ወይ ድማ ክጸሓፍ ኣለዎ። ሓደ ካብ መጽሓፍ ክወጽእ ስለ ዝኾነ ሓደ ዓይነት ስታይል ክህልዎ ኣለዎ። ሓደ ዓይነት ቅርጸ መጠን፣ ብሓደ ዓይነት ቅርጸ መጠን ወይ ብሓደ ዓይነት ፎንት ተጻሒፉ ክወጽእ ክኽእል ኣለዎ። ስለዚ ናይ ዲጂታላይዜሽን መድረኽ ኣሎ። ብድሕሪኡን እቲ ቀንድን ድማ እቲ ናይ ኣርትዖት ወይ ድማ እቲ ኤዲት እንብሎ ማለት እዩ። እቲ ናይ ምውህሃድ ስራሕ ዝካየደሉ። ክሳብ ዲጂታላይዜሽን ምስ ተኣከበ ጠርኒፍናዮ ጥራሕ ኢና ዘለና ማለት እዩ። ከነወሃህዶ እንድሕር ኮይና ኣብዚ ናይ ኣርትዖት ስራሕ ንሰርሖ። ብተወሳኺ ከኣ ዳግመ ኣርትዖት ዝበሃል ንዝያዳ ንጽፉፍነት ናይ ስራሕ ከኣ ዳግመ ኣርትዖት ዝበሃል ከኣ ይግበረሉ ማለት እዩ። ብተወሳኺ ኣብ ዳግመ ኣርትዖት ዳግም ነቲ ኤዲት ዝኾነ ዳግም ኤዲት ምዃን ጥራሕ ዘይኮነ ካልኦት ስራሓት እውን ቁሩብ ይኣትዎ እዩ ማለት እዩ። ስለዚ ነዚኣቶም መድረኻት ክገልጾም እየ። ብመጀመርያ ኣብቶም ውሽጣዊ ሕግታት ወይ ድማ ኣብቲ ዘቤታዊ ሕግታት ዝበሃሉ ክገልጽ። እቲ ቀዳማይ ከምቲ ዝበልኩኹም መድረኽ እንታይ እዩ? ኣይደንቲፊኬሽን ወይ ድማ ምውሳን ኣየናይ እቲ ሕጊ ዝበሃል። ስለዚ ኣብ ዘቤታዊ ሕጊ እንድሕር መጺና ኣብ ኤርትራ ብዘቤታዊ መልክዕ ማለት እዩ። እቲ ሕጊ ንብሎ ኣየናይ እዩ? ሓደ ሰብሲ ነየናይ መጽሓፍ እዩ ከይዱ ኣልዒሉ ገንጺሉስ እዚ ሕጊ ናይ ኤርትራ ኢሉ ክግንጽሎ ዘለዎ ማለት እዩ። ስለዚ ነዚ ንምውሳን እንታይ ኣለና ከም መወከሲ ማለት እዩ? ኣዋጅ ቁጽሪ 9 ናይ 1991 ጋዜጣ ኣዋጃት ኤርትራ ንምቋም ዝወጸ ኣዋጅ እዩ። ዓንቀጽ 2 ናይዚ ኣዋጅ እዚ እንታይ ይብል? ጋዜጣ ኣዋጃት ኤርትራ ተባሂሉ ዝጽዋዕ ወግዓዊ ሕጋዊ ልሳን ግዝያዊ መንግስቲ ኤርትራ በዚ ኣዋጅ ዝቐይሙ ኣሎ ማለት እዩ። ሕጂ እዚ ጋዜጣ እንታይ ምዃኑ እዩ ዝነግረና ዘሎ? ዋላ እኳ ሕጊ ዝበሃል ከምዚ ማለት እዩ ኣይበለና፣ ግና ሕጋዊ ድንጋጌታት በዚ ኣዋጅ እዚ ዝተሓትሙ ምዃኖም፣ በዚ ኣዋጅ እዚ ይወጹ ምዃኖም እዩ ዝነግረና ዘሎ። ስለዚ እንታይ ዝብል ካብዚ ትርጉም ወሲድና፣ ሕጊ ማለት ኣብ ኤርትራ ብመንገዲ ጋዜጣ ኣዋጃት ዝወፁ ድንጋጌታት እዮም ማለት እዩ ኢልና ኣለና ማለት እዩ። ሕጂ ምናልባት ኣብዚ እንታይ ክንርድኦ ክንክእል ኣለና፣ ከምቲ ኣቶ ተኸስተ እውን ኣቐዲሙ ጠቒስዎ ነይሩ፣ ኣብ ሚኒስትሪታት፣ ብደረጃ ሚኒስትሪታት ብጋዜጣ ኣዋጃት ኤርትራ ዘይተሓትሙ ኣብ ውሽጢ ከም መምርሒ ወፂኦም፣ ከም ሕጊ ወፂኦም ሲ ኣብቲ ውሽጢ ሚኒስትሪ ጥራሕ ዝተርፉ ኣለዉ፣ ሓይሊ ሕጊ ዘለዎም። እዚኣቶም ኣብዚ ኣትውን ኣለዉ ማለት እዩ። ግና ስለምንታይ ኢና ኸዓ ኣብዚ ክኣትዉ ኸዓ ዝያዳ ንመርፅ ማለት እዩ። ማለት ብጋዜጣ ኣዋጃት ኤርትራ ክሕተሙ፣ ብፍላይ ክሳብ 2018 መምርሒ ዝበሃል ሕጊ ኣብ ጋዜጣ ኣዋጃት ኤርትራ የለን። ካብ 2018 ግና መምርሒ ቁፅሪ 1 ናይ 2018 ወፅያ ተሓቲማ ማለት እዩ። ስለዚ እዚ ከምዚ ምሕታሙ ልክዕ እቲ ካልኦት ሕግታት፣ እቲ ካልኦት መምርሒታት ኣብ ውሽጢ ሚኒስትሪታት ዘሎ እውን ተኣኪቡ ምስቲ ካልኦት ሕግታት ዘለዎ ውህደት፣ ምስቲ ልዕሊኡ ዘሎ ሕጋዊ ምልክታ ኣዋጃት ዝሳነ ድዩ ዘይሳነ ተረጋጊፁ ከም ዝወሃሃድ ተገይሩ ብጋዜጣ ኣዋጃት ኤርትራ ክሕተም ከም ዘለዎ ቁሩብ ከም ተበግሶ ክውሰድ ከም ዘለዎ ሓደ ክንርድኦ ዘለና ነገር እዩ ማለት እዩ። ብፍላይ ምስቲ ትርጉም ናይ ሕጊ ኣብ ኤርትራ ወሲድና በዚ ክንጠቕሶ ዝጸናሕና መንገዲ ማለት እዩ። እቲ ካልኣይ መድረኽ ምእካብ ሕግታት እዩ። ምናልባት ምእካብ ሕግታት ካብ መወዳእታ ሕዳር ናይ 2019 ተጀሚሩ ክሳብ መስከረም 2020፣ 10 ኣዋርሕ፣ ኣብ 10 ኣዋርሕ ብምሉእ እቲ ሕግታት ክንእክቦ ክኢልና ማለት እዩ። ምናልባት ንምስጋና ዝኣክል እቶም ዝተኣከብናሎም፣ እቶም ምንጭታት ናይቲ ሕጊ ዝተጠቐምናሎም ኣብዚ ስክሪን ትርእይዎ ኣለኹም። ግና ኣብ ክልተ እኩብ ከፊልናዮም ኣለና። ቀዳማይ እኩብ፣ ካልኣይ እኩብ። ስለምንታይ ከፊልናዮም ኣለና? ምናልባት ዳሕራይ ክንርድኦ ኢና። ብተወሳኺ ኸዓ ብምሉእ እዚ ክእከብ ከሎ ቀዳማይ እኩብ ይኹን ካልኣይ እኩብ እቶም ምንጪ ዝተጠቐምናሎም ካብ 1991 እዩ ዝጅምር። ኣበሃላይ ዋላ እኳ ሚኒስትሪ ፍትሒ ኣብ 2008 ዝተሰርሐ ስራሕ ይሃሉ፣ ካብ 1991 ክሳብ 2006 ንሕና ከም ብሓድሽ ካብ 1991 ጀሚርና ኢና ክንእክቦ ኣኪብናዮ ማለት እዩ። እቲ ምኽንያት ስርሓት ናይ ሚኒስትሪ ፍትሒ ናይ 2006 ከም መበገሲ ናይዚ ፕሮጀክት ተወሲዱ እዩ። ኣብ ምእካብ ክኸውን ከሎ ግና ሓደ ካብቲ ስራሕ ናይዚ ፕሮጀክት እዚ እንታይ እዩ? እቲ ብዲጂታል መልክዕ ዝወፅእ፣ እቲ ዝተዋሃደ ሕግታት ሃገረ ኤርትራ ዝብል ተሓቲሙ ዝወፅእ ልክዕ ምስቲ መበቆላዊ ጋዜጣ ኣዋጃት ኤርትራ ዝተሓትመ ምስኡ ልክዕነት ክህሉ ኣለዎ ወይ ድማ ናቱ ፌስፉል ኮፒ ክኸውን ኣለዎ። ስለዚ ነዚ ንምርግጋፅ እቲ መበቆላዊ ሕትመት ናይ ጋዜጣ ኣዋጃት ኤርትራ ክእከብ ነይርዎ። ስለዚ ከም ብሓድሽ ከም ዝእከብ ተገይሩ ማለት እዩ። ብተወሳኺ እዚ ስራሓት ናይ ሚኒስትሪ ፍትሒ ግና ኣብ ምንታይ ኣገዳሲ ነይሩ? ኣብቲ ናይ ቋንቋ እንግሊሽ ትርጉም ዝነበረ ጽሕፈታት። ናይ ቋንቋ ትግርኛ ከምቲ ሰናይ ዝገለጾ፣ ከምዚ ናይ ቀደም ፎንት ወይ ቅርጸ መጠን ናይ ትግርኛ ስለ ዝኾነ ዋላ ኮፒ ፔስት ክትብሎ ስለ ዘይትኽእል ከም ብሓድሽ ተጻሒፉ። ናይ እንግሊሽ ግና ከም መበገሲ ወሲድካ ንዕኡ ኤዲት ጥራሕ ክትገብሮ ይከኣል ነይሩ ማለት እዩ። ንኸምኡ ጠቒሙ እዩ። እቲ ካልኣይ እኩብ ልክዕ ብኸምዚ ተኣኪቡ ካብዞም ሰለስተ ብላዕሊ ዘለዉ፣ ምናልባት እዞም ኣብ ክሳብ መስከረም ኣብዚ ምስ ጸንሐ፣ እቲ ዝዓበየ ማሲ ብምሉኡ ኸኣ ነቲ ዝተሪፉና ዝነበረ ዘይተኣከበ ሕግታት ብምሉኡ ከምዚ ክምልእ ዝገበረ፣ ብኣቶ ሰናይ ወልደኣብ ኣብዚ ኣብ መንጎና ከማን ኣሎ፣ ዝተዋህበ ብዲጂታላዊ መልክዕ ስካንድ ዝኾነ ናይቲ መበቆላዊ ሕትመታት ናይ ጋዜጣ ኣዋጃት ኤርትራ እዩ። ሕጂ ምንጩ ኣብ ላይብራሪ ኦፍ ኮንግረስ ኣብቲ ዌብሳይት ናቶም ካብኡ ዳውንሎድ ዝኾነ እዩ። ናይ ኣርዲሲ ማሕተም ኣለዎ። መበቆላውስ ኣብ ኣርዲሲ ንኣብነት ወይ ኣብ ማእከል ምርምርን ስነዳን ዝነበረ ሕትመታት ወይ ድማ ዝነበረ ኮሌክሽን ክኸውን ይኽእል እዩ። ናይዚ ብምሉኡ መበቆላዊ ቅዳሕ ስካን ኮይኑ ማለት እዩ። ኤዲት ከይኮነ ብሶፍት ኮፒ ወይ ድማ ብዲጂታል መልክዕ ሂቡና ማለት እዩ። እዚ ምስ ተረከበ እዩ ሙሉእነት ሃልዩ። እዚ ሰለስቲኡ ኣብ ቀዳማይ እኩብ፣ ካልኣይ እኩብ፣ ከም ሳልሳይ እኩብ ከዓ እዚ ክንወስዶ ንኽእል ኢና። እዚ ሰለስቲኡ ተኣኪቡ ንብሙሉእ እቲ ሕግታት ናይ ኤርትራ ከም ንሕዞ ገይሩና ማለት እዩ። ምስዚ ኣተኣሳሲራ መግለጺኣ ዘቕረበት ሶልያና ኣስመላሽ እያ። ሶልያና ብዛዕባ ስርዓተ ኣርትዖት ሕጋጋት ኤርትራ ብኽልተ መንገዲ ከም ዝረአ ሓቢራ። ቀዳማይ ቴክኒካዊ ኣርትዖት፣ እቲ ካልኣይ ድማ ጽሑፍ ሓደ ዓይነት መልክዕ ክህልዎ፣ ከምኡውን ቀንዲ ኣርትዖት ትሕዝቶ መሰረታውን ወሳንን ስለ ዝኾነ ብኸምዚ ክኸይድ ከም ዝተገብረ እያ ገሊጻ። ብተወሳኺ ምስ ካልእ ሕጋጋት ንምትእስሳር ብዝጥዕም ከም ዝስራሕ፣ ተነባቢ ከም ዝኸውን ምግባር፣ ኣብ መወዳእታ እቲ ውህደት ከም ዝፍጠር እያ ደጊማ ኣብሪሃ። እዚ ትሕዝቶ ኣርትዖት ጠርኒፍዎ ዘሎ ድማ 13 ቀንዲ መግለጺ ውህደት ኣለውና፣ ከምኡውን ሰለስተ ድማ ተወሰኽቲ ናይ ውህደት መግለጺ ኣትዮም ኣለዉ። እዞም 13 ቀንዲ መግለጽን እቶም 13 ተወሰኽትን ድማ ከምዚ ኣብ ስክሪን ተዘርዚሮም ዘለዉ፣ ካብ ኣርእስተ ሕጊ፣ ኣርእስቲ ናይ ቋንቋ ዘይምስናይ ክሳብ ግብራውነቱ ዘቋረጸ ሕጊ ዝብል ዘሎ ክፋል ድማ በብሓደ ንኹላተን ክገልጸን እየ ማለት እዩ። መጀመርታ ግን ነዚ ሳብስታንሻል ኤዲቲንግ ወይ ከዓ ነዚ ትሕዝቶኣዊ ኣርትዖት ንብሎ ዘለና፣ እቲ ኩሉ ኣባል ናይታ ጉጅለ ወይ ከዓ ናይ ኤዲቶርያል ቲም ንክጥቀመሉ ብመልክዕ ሓደ ሰነድ፣ Regulation for the Process of Substantial Editing ናይቲ ሌጅስሌሽንስ ብዝብል ኣርእስቲ ተዳልዩ ድማ ናብ ኩሉ ኣባል ተዘርጊሑ ኣሎ ማለት እዩ። በቲ ቀዳማይ ክፋል ናይቲ መግለጺ ውህደት ኢልናዮ ዘለና ወይ ኮንሶሊዴሽን ኖት ክንጅምር ተደኣ ኮይና፣ እቲ ቀዳማይ ኣርእስቲ ሕጊ እዩ ወይ ከዓ እቲ ሄዲንግ ንብሎ ዘለና እዩ። እዚ መግለጺ ውህደት እዚ ክልተ ነገራት እዩ ዝጥርንፍ። እቲ ቀዳማይ ናይ ሕትመት ዝርዝራት ክኸውን ከሎ፣ እቲ ካልኣይ ድማ እቲ ሕጊ ኣብ ግብሪ ዝወዓለሉ ዕለት ንምግላጽ እዩ ዝኣቱ ዘሎ ማለት እዩ። ንኣብነት፣ ኣብ ኣዋጅ ቁጽሪ 154 ናይ 2006 እቲ ኣርእስቲ ኣዋጅ ትራፊክ ጽርግያ ይብል ማለት እዩ። ኣብዚ እቶም ክልተ ክጥርነፉ እዮም ዝበልናዮም ክፋላት፣ እቲ ሓደ እቲ ናይ ሕትመት ዝርዝራት ኣሎ። እቲ ናይ ሕትመት ዝርዝራት ማለት እቲ ቀዳማይ ኣብ ጋዜጣ ኣዋጃት ኤርትራ ከም ዝተሓተመ፣ እቲ ናቱ ቅጺ ቁጽሪ 15 ምዃኑ፣ ከምኡ እቲ ቁጽሪ ናይቲ ኣዋጅ ድማ ቁጽሪ 3 ምዃኑ፣ መዓስ ዕለት፣ ወርሒ፣ ዓመተ ምህረት ከም ዝተሓተመ ድማ ብ18 መስከረም 2006 ኢሉ ተጠቒሱ ኣሎ። እቲ ካልኣይ ክፋል ከም ዝበልናዮ ኣብቲ ኣርእስቲ ሕጊ ድማ ኣብ ግብሪ ዝወዓለሉ ዕለት፣ ወርሕን ዓመተ ምህረትን ድማ ዕለት 1 ጥሪ 2007 ኢሉ ተጠቒሱ ኣሎ። ብኸምዚ ዓይነት መልክዕ እዚኣ እታ ናይ ትግርኛን እታ ናይ እንግሊሽን ኣብዚ ቀሪባትና ዘላ ማለት እዩ። ብኸምዚ ዓይነት መልክዕ ተዳልዩ ከምኡ ንምርድኡን ንምፍላይን ንምሕጋዝ ድማ ናይ ሕብሪ ፍልልይ ከም ትርእይዎ ዘለኹም ኣለዎ ማለት እዩ። እቲ ካልኣይ ኣርእስቲ እዩ ወይ ከዓ ታይትል ማለት እዩ። ኣብዚ ድማ ክልተ ነገራት ክንዛረበሉ ኢና። እቲ ቀዳማይ ኣብ መንጎ እቶም ሰለስተ ቦታታት ናይ ኣርእስቲ ሕጊ ክንረኽበሉ ንኽእል ማለት እዩ። እቶም ሰለስተ ቦታታት ክብል ከለኹ፣ ሓደ ኣብቲ ናይ ግዳም ገበር ናይቲ ሕጊ ክንረኽቦ ንኽእል፣ ካልኣይ ኣብቲ ኣርእስተ ገጽ ወይ ከዓ ግምጽል ምስ ኣበልናያ እታ ገበር እንረኽቦ ኣርእስቲ ገጽ ክህሉ ይኽእል እቲ ኣርእስቲ፣ ወይ ከዓ ሳልሳይ ከዓ ኣብ ውሽጢ ናይቲ ሕጊ ክንረኽቦ ንኽእል ኢና። ኣብ መንጎ እዞም ኣብ ሰለስተ ቦታታት እንረኽቦም ኣርእስቲ ሕጊ ድማ ፍልልይ ክህሉ ይኽእል እዩ። እዚ ፍልልይ ምስ ዝህሉ፣ እዚ መግለጺ ውህደት ነእትወሉ ማለት እዩ። እቲ ካልኣይ ድማ ኣብ መንጎ እቶም ዝተፈላለዩ ሕታማት ናይ ቋንቋ ማለት እዩ፣ ኣብቲ ብእንግሊሽ፣ ብትግርኛ ወይ ብዓረብ ኣብ ዝተዳለወ ናይ ኣርእስታት ፍልልይ ምስ ዝህሉ፣ ነዚ ንምግላጽ ኢልና ድማ እዛ ናይ ኣርእስቲ መግለጺ ውህደት ንጥቀመላ። ብኣብነት ተሰነየ ምስ ንሪኦ ድማ፣ ንኣብነት ኣብ ፕሮክላሜሽን 135/2003 ቀሪባ ዘላ፣ እታ ኣርእስቲ The National Pension Establishment Proclamation እያ ትብል። ኣብታ ናይ እዚኣ በታ ገበር፣ ናይ ግዳም ገበር ንረኽባ ኣርእስቲ ክትከውን ከላ፣ ምስ ገንጸልናያ ንረኽባ ግን The National Pension Scheme Establishment Proclamation ምስ እዩ ዝብል። እታ ስኪም ትብል ቃል ስለ ትውሰኻ ዘላ ድማ ነዚኣ ከም ኮንሶሊዴሽን ኖት ወይ ከዓ ከም መግለጺ ውህደት ኣብ ኣርእስቲ የእቲና ንጽሕፋ። እታ ናይ ትግርኛ ዘላ ኣብነት እውን ከምኡ እዩ። ኣዋጅ መልዕሎ ሰራሕተኛታት መንግስቲ ዝብል ኣብ ናይ ግዳም ገበር ድማ ኣዋጅ ሃገራዊ መልዕሎ ሰራሕተኛታት ኤርትራ ኢሉ ምስ ዝጸንሕ፣ እቲ ሃገራዊ ዝብል ቃል ይውሰኾ ስለ ዘሎ፣ ነዚ ወሰኽ ናይ ቃል ከም መግለጺ ውህደት ኣርእስቲ ኢልና ልክዕ በዛ ተዳልያታ ዘላ ናይዛ ኣብነት ነዳልዎ ማለት እዩ። ኣብዚ ሰሚናር ናይ ተዓዘብቲ ሕቶ፣ ርእይቶን ምስጋናን ኣተባባዕን ኣማእዛንን እዩ ነይሩ። ስለምንታይ እዮም እዞም መንእሰያት እዚኣቶም ከምዚ ኮይኖም እንተልና ኸዓ፣ ሚኒስትሪ ፍትሒ ካብቲ ዝተሓተ ኣካል ክሳብቲ ዝለዓለ፣ ከምኡ እውን ገዳይም ሰራሕተኛታት ናይቲ ሚኒስትሪ ባይታ ስለ ዝፈጠረሎም ጥራሕ። እዚ ኸዓ ኣብ ኩለን ካልኦት ሚኒስትሪታት ክሰዓብ ዘለዎ እዩ። ናብቲ ጉዳይ ክኣቱ፣ ምናልባት ኣብ ትማሊ እውን ብኣቶ ሃብተንኪኤል ክዝረብ ከም ሕቶ ቀሪቡ ነይሩ። ኣብ መንጎ ኣዋጅ 58/94 ከምኡ እውን ብሚኒስትሪ ዞባዊ ምምሕዳር ዝወፀ ኣዋጅ፣ ብሚኒስትሪ ጸዓትን ማዕድንን ዝወፀ ኣዋጅ ኣብ ገሊኡ ዘይምጥዕዓም ከም ዘሎ ተዘሪቡ። ኣብዚ ሕጂ ክንሪኦ ዝጸናሕና ኸዓ ምጥርናፍን ምውህሃድን ተባሂሉ ብዙሕ ነገራት ርኢና። ኣብ ትሕዝቶ ናይቲ ጉዳይ ኣቲኻ ተፍትሽ ዘድልዮ ነገራት ዘሎ ኮይኑ ይስምዐኒ። ኣነ ኣየናይ እቲ ንሰለስቲአን ኣካላት ናይዘን መንግስቲ ክስታያት ኮይኑ ዘሎ እዚ ምጥማት ዘድልዮ ኮይኑ ይስምዐኒ። እዞም ሎሚ ንግሆ ዘቕረቡ መቸም ካብ 23፣ 24 ዓመት ላዕሊ ዕድሚኦም ኣይኮኑን እዮም። ትማል 20፣ 32 ብ35 ማእከላይ ገምጋም ኣብ ሚኒስትሪ ፍትሒ ዘሎ ሰብ እዩ እቲ ዕድመ ንብል ነይርና። ኣነ ፈልጠ እየ፣ ወዲ ኪዳነ ሲ፣ ኪዳነ መኣስ ከም ተመርዖ ከማን ፈልጠ እየ፣ ኪዳነ ማርያም። ሕጂ ኣብዚኦም እንድሕሪ ስጊርና ኢልና ኮይንና፣ እዚ ኣብዚ ሚኒስትሪ ፍትሒ ዝካየድ ዘሎ ናይ ምስግጋር ስራሕ፣ ነቲ ተሰሪሑ ዘሎ ስራሕ ኣብ ቦትኡ ከሎሲ ከመይ ጌርካ እዚ ብሃገር ደረጃ ኣብ ኩለን ሚኒስትሪታት ይሰፍሕ? ብናቶም ተበግሶ ተምሃሮ ናይ ሕጊ እዚ ንሪኦ ዘለና 6000 ገጽ ዘለዎ ምጥርናፍ ናይ ሕግታት ገይሮም ክበሃል ከሎ ግን እቲ ትሕዝቶ ቦትኡ ከሎ ማለት እዩ። ከመይ ጌርካ ኣብ ካልኦት ኣካላት ናይዚ እንታይ ኢኻ ትብሎ ከምዚ ዓይነት ባህሊ ይሰጋገር? ብዝጥዕም መንገዲ ነዚ ከም ሞዴል ወሲድና እንተንሰርሓሉ ጽቡቕ ነይሩ እብል ኣነ። ደቅና እዮም እዞም ቆልዑ እዚኦም። ኣነ ውሽጠይ እንታይ ይዛረብ ኣሎ፣ ምናልባት ንኩልኹም ተንኪፈኩም ክኸውን ይኽእል እየ። ምኽንያቱ ሲ ንሕና ሃሊና ካብ መስዋእቲ ተሪፍና ከምዚ ዝኣመሰለ ክንርኢ ቀሊል ኣይኮነን። ኣብ ዝኾነ ሃገር እውን ከምዚ ኣይትርእን ኢኻ። ልዕሊ ኩሉ ኣነ ደጊመ ምስዚ ብጻይና ዝበላ ብወለንታዊ ሚኒስተር ፎዝያ እውን ክትጠቕሶ ጸኒሓ። ብወለንታዊ እኮ እዮም ተበጊሶም ብዘይ ሰልዲ። ክንድዚ ክንክፈል ኢና ደይብሉ ኣበይ ትረኽቦ እዚ? ኣይርከብን እዩ። ኣነ ክሪኦ ከለኹ ኣይርከብን እዩ። ሕጂ እንታይ እየ ድብል? ኣይደግሞን እየ እቶም ብጾተይ ድበልዎ። ኩለን ሚኒስትርታት ንኸምዚ ዝኣመሰለ ዕድላት ናይ ደቅና ባይታ ክፈጥራሎም ክኽእል ኣለወን። ኣነ እዚኣ ቀዳመይቲ እታ ደስመረላ እየ። ኣብ ደደለናዮ ሚኒስትሪ ድማኒ ንወሃሃድ እስኪ። ምስዞም ደቅና እስከ ነወሃህዶም። በብቲ ዘለዎ ዓውዲ ክሰርሑ፣ ቅያ ክሰርሑ። እዞም ደቅና እዚኦም ናይ ብሓቂ ቅያ ዝሰርሑ እዮም። ናይ መን? ናይ ኣያታቶም፣ ናይ ኣቦታቶም፣ ናይ ኣባሓጎታቶም። ስለዚ ኣጆኹም፣ ኣጆና፣ ኣገናዕ ከኣ እብለኩም እዞም ደቀይ። ሓንቲ ናይ መወዳእታ መእረምታ። ኩሉ እንዲ ጽቡቕ ኣብቲ ስክሪን ክንሪኦ ዝጸናሕና፣ እታ የቀንየለይ ትብል የቐንየለይ ክትከውን በዚ ኣጋጣሚ ሕብር የቐንየለይ። እታ ናተይ ሕቶ ሓጻር እያ። ከምዚ ክበሃል ዝጸንሐ፣ እዚ ኣዋጃት ብግቡእ ተጠርኒፉ ስለ ዘይጸንሐ፣ ብግቡእ እውን ዋላ ኣብቲ ቤት ፍርዲ ንሰርሕ ዘለና ሰባት ንረኽቦ ስለ ዘየለና፣ ጸገማት የጋጥም ምዃኑ ገሊጽኩም፣ ካብኡ ተበጊሱ ዝቐረበ ስራሕ ምዃኑ እውን ገሊጽኩም ኣለኹም። ስለዚ ካብ ህንጡይነት ዝተበገሰት ሕቶ እያ ናተይ። እዚ ስራሕ መዓስ እዩ ኣብ መወዳእታ መልክዑ ክበጽሕ? ሕጂ 1 ዓመት፣ 2 ዓመት ክትብሉኒ ኢለ ኣይኮንኩን። ኣትሊስት ብገምጋም ክንደይ ግዜ እዩ ክወስደልና? እዚ ኣብ ቤት ፍርዲ ኣብ ስራሕና ንኽንጥቀመሉስ ክንደይ ግዜ፣ ዋላ ብገምጋም ክንደይ ግዜ ክወስደልና እዩ ክምለሰለይ ደሊ። የቐንየለይ። ሓደራ ዝብል ህዝቢ ኤርትራ ኣንባባይ ተኾይኑ፣ ዋላ ኣብ ባቡር ከሎኻ፣ ዋላ ኣብ ነፋሪት ከሎኻ፣ ኣንባባይ ምዃን ንህዝቢ ኤርትራ ኣዝዩ ዓቢ ኣሴት እዩ። ስለዚ ሓደራ፣ ብፍላይ ጽባሕ ኣብ ኤርትራ ግን እቲ ክእለት ስለ ዘሎ፣ እቲ ምህንጣይ ስለ ዘሎ፣ ሓደራ ዝብሎ፣ if you are a reading man፣ ኩሉ ሳዕ ሓንጎልካ ስራሕ ይሰርሕ እዩ። ትፈልጦን ዘይትፈልጦን ስራሓት እዩ ዘካይድ ከኣ። ዋላ ደቂሽካ ከለኻ እውን ብሕልሚ ዝመጸካ ቃላት ኣሎ። ሓደራ ኣንብቡ፣ ኣንቢብኩም ሊቃውንቲ ኩኑ። ናይዚ ፕሮጀክት መዓስ ኣብ መፈጸምታ ንሪኦ ንኸውን? ምክንያቱ ነቲ ኣክሰስ ወይ ኣቬይላብሊቲ ኦፍ ሎውስ ዝትንክፍ ዝነበረ፣ 2 ወርሒ ዝብል ግምት ናይ መወዳእታ ማለት። ምክንያቱ ከምዚ ኣንቶ ዩኤል ዝገለጸልኩም ኣብ ኣርትዖት ተበጺሑ እቲ ናይ ምጽፋፍን ደፊርካ እዚ እዩ እቲ ሕጊ ኣብ ምባልን እቲ ዳግመ ርትዖት ኣብቲ ረቪውን በጺሕና ስለ ዘለና እቲ ናይ ቴክኖሎጂ ስራሓት ጥራይ ዝተርፍ እምበር ኣብ ሓጺር እዋን ክንሪኦ ንኽእል ኢና። ካልእ ኣብ መንጎ እቲ ናይ ኣዋጅ 58 ካልኦት ኣዋጃት ኣብ መንጎ ሚኒስትሪታት ዘሎ እዚ ሓደ ካብቲ ተለልዩ ኣብቲ እግሪ ጽሑፍ ማለት እዩ፣ ኣብቲ ኮንሶሊዴሽን ኖትስ ወይ እቲ ናይ ውህደት ኢልና ኣቐሚጥናዮ ዘለና ክንጸባረቕ እዩ። ካብኡ ከኣኒ እቲ ነቲ ዘሎ ኮንፍሊክትስ፣ ነቲ ዘሎ ቫሪዬሽን ወይ ልውውጣት እዩ ብዓብዩ ማለት እዩ ሚኒስትሪ ፍትሒ ንዕኡ ዝእርም ወይ ንዕኡ ዘስተኻኽል ሕጊ ምንዳፍ ከኣ ናይቲ ዝመጽእ ጉዕዞ ከም ዝኸውን ርዱእ እዩ። ስለዚ ኣብዛ ፖይንት እዚኣ ግን ጠጠው ኢልና ነቲ ዝሓለፈ ተመኩሮና ርኢና ነቕርቦ ኣለና። እታ ናይ መእረምታ ከኣ ሕጊ ክበዝሕ ጽቡቕ እንድዩ፣ መእረምታ ግና ክውሕድ እዩ ዘለዎ። ምኽንያቱ መእረምታ ማለት ናይ ክለሳ ኣይኮነን። ኣቐዲሙ ኣብቲ ካልኦት ሕግታት ዝወጸ ጌጋ ስለ ዝተጻሕፈ ንዕኡ ንኽእርም ዝወጸ እዩ። ኣብ መወዳእታ ሚኒስተር ፈውዝያ ነዚ ብመንእሰያት ዝቐረበ ኣስተምህሮ ምስጋና ብምሃብ፣ ኣብ ዝኾነ ስራሕን ተወሳኺ መጽናዕትን፣ ከምኡውን ኣብ ተፈጻምነቱን ካብ ጎኖም ከም ዘይትፍለ ቃል ብምእታውያ፣ ተወሳኺ ጻዕርን ዕቱብነትን ክውስኹ ኣዘኻኺራቶም። ቅነ ሕጊ ሚኒስትሪ ፍትሒ ቀጻሊ እዩ። ጽባሕ ዕለት 10 እውን ኣብ ኣዳራሽ ምምሕዳር ዞባ ማእከል ብክኢላታት ሕጊ ጠቀስ ኣስተምህሮ ክወሃብ እዩ። ዕላማ ቅነ ሕጊ ኣብ ሕብረተሰብ ኣፍልጦ ሕጊ ምስፋሕ እዩ። ሕጊ ንስኒትን ምዕባለን።